እዚ ዝሓለፈ 20 ዓመታት ግን ነቲ ብክልሰ ሓሳብ ዝተሓላለኸ፣ ዝኸበደ እዩ ዝበሃል ዝነበረ መስርሕ ምህናጽ ሃገር ብግብሪ ዕማማት ብምስላጥ፣ ብድሆታት ብምግጣም ክንገጥሞ፣ ስለዚ ድማ ክሳብ ክንደይ ዝተሓላለኸ ምዃኑ፣ ዋላ ካብቲ ዝነበረ ትጽቢታት ንላዕሊ ዝተሓላለኸ ምዃኑ ክንምኮሮ ኣኽኢሉና እዩ። ብፍላይ ድማ እቲ ልምዓት ብዘይ መስዋእቲ ክዕወት ከም ዘይክእል እዚ ዝሓለፈ ተመክሮ ብዘይወላውል ኣረጋጊጹ እዩ። ልምዓት ዝሓቶ መስዋእቲ ቀሊል ኣይኮነን። ኣብ ኤርትራ ካብ መሰል ንላዕሊ ግቡእ ዝሕተተሉ ምኽንያት ድማ በዚ እዩ። መወዳእታ የብሉን ድዩ? ግቡእ ምሕታት ጥራሕ ዝብል ክትዕ መበገሲ ዘይብሉ ኣይኮነን። ምኽንያቱ ኣብ ኤርትራ ዘለናዮ ኩነታት ስለ ዘገድድ ግቡእ ልዕሊ መሰል ዝሕተተላ ሃገር ገይሩ ኣሎ ንኤርትራ። እዚ ከም ደስ ኢሉካ ትመርጾ ዘይኮነስ፣ እቲ ኩነታት ዘገድዶ ስለ ዝኾነ፣ ልክዕ ከምቲ ኣብ ሓርነታዊ ቃልሲ እቲ ውልቀ ሰብ ንህይወቱ ኣብቲ እኩብ፣ ኣብቲ ሓባራዊ ከም ዝሓቅቕ ዝገበረ፣ ስለዚ ድማ ኣብ መወዳእታ ዓወት ዝተረኽበ፣ ሕጂ እውን እንተኾነ ልምዓት ክመጽእ እንተኾይኑ ልዑል ዝኾነ ደረጃ ናይ ተወፋይነት፣ ናይ ጽንዓት ዝሓትት ምዃኑ ክፍለጥ ኣለዎ። ከምዚ ዓይነት ደረጃ ናይ ተወፋይነት፣ ናይ ጽንዓት ከርኢ ዘይክእል ሕብረተሰብ ድማ ልክዕ ከምቲ ኣብ ኩናት ከድምዕ ዘይክእል ኣብ ልምዓት እውን ከድምዕ ኣይክእልን። ምኽንያቱ ልምዓት እውን እንተኾነ ልክዕ ከም ኩናት፣ ከምዚ ተመክሮ ናይ ዝሓለፈ 50 ዓመታት፣ 60 ዓመታት ዘርኣየና፣ እቶም ዝያዳ ዝጸንዑ፣ ዝተጸመሙ፣ ዋጋ ዝኸፈሉ፣ ቆሪጾም ዝሰርሑ ሕብረተሰባት ጥራሕ እዮም ዝዕወትሉ። ኣብ ኩናት እቲ ዝያዳ ዝተጸመመ እዩ ኣብ መወዳእታ ዝዕወት። ኣብ ልምዓት እውን ብተመሳሳሊ እቲ ዝያዳ ዝተጸመመ ጥራሕ እዩ ክዕወት ዝኽእል። ስለዚ ንሕና ከም ህዝቢ ልክዕ ከምቲ ኣብ ኩናት መሰልና ንምርግጋጽ ዝተዓወትና፣ ኣብ ልምዓት ክንዕወት ዘኽእለና ድልውነት፣ ዘኽእለና ዋጋ ክንከፍል ድልዋት ዲና ኣይኮንናን፣ ንሱ እዩ ንውጽኢት ናይዚ ኣቲናዮ ዘለና ኩናት ክውስኖ ኣብ መወዳእታ። እዚ ድማ ኣቋራጭ የብሉን። ወይ ሰሪርካ ኣብ መወዳእታ ትዕወት፣ ዋጋ ከፊልካ፣ ተጸሚምካ፣ ጽዒርካ፣ ወይ ድማ ትርኽሞሽ እሞ ከም ካልኦት ሕብረተሰባት ዝወደቕዎ ወዲቕካ መጻወቲ ትኸውን። ኣብዚ ናይ ህላዌ ቃልሲ ማእከላይ ዝበሃል ፍታሕ የብሉን። ወይ እዚኣ ወይ እቲኣ፣ ወይ ብኽልተ እግርኻ ደው ትብል፣ ነብስኻ ትኽእል፣ ወይ ድማ ኣብ ትሕቲ ምሕረት ካልኦት ትወድቕ፣ ጽግዕተኛ ትኸውን። ስለዚ ሕጂ እውን እንተኾነ ልክዕ ከምቲ ኣብ እዋን ቃልሲ ሓደ ካብቲ ህቡብ ጭርሖታትና ዝነበረ፣ ቃልስና ነዊሕን መሪርን እዩ፣ ዓወትና ናይ ግድን እዩ ኢልና ዝተቓለስና፣ ሕጂ እውን መንግስቲ ኤርትራ፣ ህዝቢ ኤርትራ፣ ንህዝቢ ኤርትራ ዝኣትወሉ ናይ ሓሶት መብጽዓ የለን። ቃልሲ መሪር፣ መስዋእቲ ዝሓትት፣ ነዊሕ ምዃኑ እናፈለጠ እዩ ህዝቢ ኤርትራ ንጾር ሓርነታዊ ቃልሲ ተሰኪሙ ጸኒዑ መሰሉ ዝረኸበ። ሕጂ እውን ልምዓት ነዊሕን መሪርን ቃልሲ ዝሓትት ምዃኑ ብዘይካ ምንጋር ኣቋራጭ መንገዲ ኣሎ፣ ከምዚ ገይሩ ክሓልፈልና እዩ፣ ከምዚ ተገበርና እንተደለልና፣ ከምዚ እንተገበርና ኢሉ ዝኣትዎ ናይ ሓሶት መብጽዓ የለን። ዓወት ግን ናይ ግድን ዝኸውን ብስራሕ ደኣ እምበር ብጭርሖ ኣይኮነን። ህዝቢ ኤርትራ ከም ካልኦት ውጹዓት ህዝብታት፣ ግዙኣት ህዝብታት መሰል ንመሰሎም ዝተቓለሱ ተዘይበቅዕ ዓወቱ ናይ ግድን ኣይምኾነን። ብዙሓት ህዝብታት ፍትሓዊ ዕላማታቶም ተሳዒሮም ተሪፎም እዮም። ስለዚ እቲ ዓወት ናይ ግድን ዝገብሮ፣ ዓወት ናይ ግድን ዝገብር ቃልሲ፣ ዓወት ናይ ግድን ዝገብር ውዳቤ ምስ ዝረጋገጽ ስለ ዝኾነ፣ ሕጂ እውን እንተኾነ፣ እንተ ደኣ ዓወት ናይ ልምዓት ግድን ዝገብር ስራሕ ሰሪሕና፣ ዋጋ ከፊልና ኣብቲ ንደልዮ ክንበጽሕ ንኽእል ኢና።